አብ ዓለም እቲ ናይ መወዳእታ ሕልሚ ዘይብሉ ሰብ እዩ። ዶክተር ማይልስ ሙንበር። ሕልሚ ሓይሊ እዩ። ሕልሚ ተስፋ እዩ። ሕልሚ እምነት እዩ። ሕልሚ ጽንዓት እዩ። ሕልሚ መንገዲ እዩ። ሕልሚ ዘይብሉ ሰብ ብጐደና ዓወት ክምርሽ ኣይክእልን። ስለዚ ኣብ ህይወትካ ንጹር ሕልሚ ይሃልኻ። ንሕልሙ ዝነብር ሰብ ጐይታ ሓሳባት ኾይኑ ሕጉስን ዕዉትን ይኸውን። ህሉ ኩነታትካ ብዘይገድስ ማለት ሕማም ድዩ ስንክልና፣ ድኽነት ድዩ ጸገም፣ ኩነታት ዕድመኻ ድዩ ሕጽረት ፍልጠት፣ ክሳራ ድዩ ውድቀት፣ ተስፋ ምቑራጽ ድዩ ሕርብቲ ኢልካ ኣጆኻ ኣይትጨነቕ። እንኳዕዳ ሕልሚ ምስ ሃልሃል ዝብል ድልየት ወነንካ እምበር ሕልምታትካ ዝገሃደሉ ርሑ ኣይኮነን። ምምሃር ማለት ናይ ጠባይ ለውጢ ምምጻእ ማለት እዩ። ዝተምሃርካዮ ኣብ ተግባር ዘይተውዕሎ እንተኾንካ ድማ ዋላ ሓንቲ ኣይተምሃርካን። ዶን ዶላንም ልዑል ፍልጠትን ክእለትን ወኒኖም ሕማቕ ጠባይ ዝውንኑ ኣዝዮም ብዙሓት እዮም። ብሰንኪ ዘለዎም ሕማቕ ባህሪ ህይወቶም ኣባላሽዮም ህይወት ካልኦት የባላሽዉ። ብሰንኪ ዓናዊ ሓሳባቶም ማዕላ ዘይብሉ ህይወት ይጠፍእን ይባላሾን። ስለዚ ትቐስሞ ትምህርቲ ወይ ፍልጠት ህይወትካን ናብረኻን ቀይሩ ህይወት ናይ ካልኦትካ ዘመሓየሽ ክኸውን ኣለዎ። ቀንዲ ዕላማ ናይ ትምህርቲ ጽቡቕ ጠባይ ንኸተማዕበት ዝሕግዝ ክኸውን ይግባእ። ብጽቡቕ ስነ ምግባርን ጠባይን ዘይተመልመለ ሕብረተሰብ ነንሕድሕዱ እንዳተባላልዐ ይነብር። ዕብየትን ለውጥን ናይ ሓደ ሰብ ወይ ሕብረተሰብ በቲ ዘለዎ ጠባይ ወይ ኣተሓሳስባ እምበር ብዘለዎ ጸጋታት ኣይኮነን ዝውሰን። ምኽንያቱ ቆኖዕ ኣተሓሳስባን ባህርን ዘይብሉ ሰብ ብቐጻሊ ኣንጻር ነብሱን ረብሓታቱን ዝቃለስ። ኣብ መወዳእታ ዝቐሰምካዮ ክእለትን ፍልጠትን ምጽቡቕ ባህሪ ኣወሃይድካ ኣብ ተግባር እንተዘይውዒልካዮ ዋላ ሓንቲ ኣይተምሃርካን። ድኽመታትካ ምቕባል ከምቲ ናይ ገዛኻ ጐሓፍ ብምኾስተር ምጽራግ ማህተመ ጋንዲ። ዝኾነ ይኹን ሰብ ናይ ገዛ ርሱ ብርታዕን ድኻማትን ከም ዘለዎ ፈሊጥካ ብዘይስክፍታ ድኻማትካ ተቐበል። ድኻማትካ ምስ ትቕበል ጥራሕኻ ሕጽረታትካ ክትእርም ዕድል ትረክብ። ድኽመታትካ ዘይምቕባል ግና ምሉእ ዘበንካ ኣብ ዓንኬል ውድቀትን ድንቁርናን ትነብር። ስለዚ ካብ ሎሚ ጽባሕ ዝሓሽካ ክትኸውን ሕጽረታትካ ወይ ዝፈጸምካዮም ጌጋታት ይዕበይን ኣስቡ ብዘይገድስ ንኻልኦትካዮ ወንጀልካ ምሉእ ሓላፍነት ውሰደሎም። ሕይወት ወዲ ሰብ ብሓሳባት ዝተሃንጸ። ማርክስ ኣርስየስ። ናይ ነገራት መጀመርታን መፈጸምታን ሓሳብ እዩ። ሓሳብካ ምዝጽብቕ ውፅኢትካ ኸ ይጽብቕ። ናትካ ኩንነትን መለክዕን ዘለካ ደረጃ ትምህርቲ፣ ሃብቲ፣ ሥልጣን፣ ዝና ዘይኮነ ኩነታት ኣተሓሳስባኻ እዩ። ሕጉስ ዲኻ ጉሁይ፣ ሃብታም ወይስ ድኻ፣ ጥዑይ ዲኻ ሕሙም፣ ፈቃር ዲኻ ጸላኢ፣ መሓሪ ዲኻ ሕነፈዳኢ፣ ሃናጽ ዲኻ ኣፍራሲ፣ ዘራእ ዲኻ መንቋሲ፣ እሱር ዲኻ ናጻ፣ ብመሠረት ኣተሓሳስባኻ ኢኻ። ተሓፍሶ ፍረ ውፅኢት ናይቲ ትዘርኦ ሓሳብ እዩ። እንታይ ተሓስብ ከዓ ናይ ምርጫ ጉዳይ እዩ። ስለዚ ኣተሓሳስባኻ እወንታዊ ድዩ ወይስ ኣሉታዊ፣ ሰፊሕ ድዩ ወይስ ጸቢብ፣ ንነፍስኻ ፍትሻ። ግዜኻ ብዘይጥቕሚት ኸተባኽን ከለኻ ሕይወትካ ትቐትል ከም ዘለኻ ፍለጥ። ምስላ እንግሊዛውያን። ነፍሲ ወከፍ ደቂቕ፣ ሰዓት፣ መዓልቲ፣ ሰሙን፣ ወርሒ፣ ዓመት ኣብ ጥቕምኻን ጥቕሚ ሕብረተሰብካን ከተውዕሎ ተቓለስ። ብዕድመ ምውዛይ ናይ ዕሽነት ዕሽነት እዩ። ምኽንያቱ ዕድመ ወዲ ሰብ ሽው ኢሉ ኸም ዝሓልፍ ንፋስ እዩ። ግዜኻ ብኸመይ ትሕልፎ ኣለኻ? ብዛዕባ ዝሓለፈ እንዳተጣዓስካ፣ ብህሉ ኩነታትካ እንዳኣማረርካ፣ ወይስ ብዝመጽእ እንዳተጨነካ? ክቡር ተኸታታሊ፣ ከምቲ መራኽብ ናይ ባሕሪ ማዕበል እንዳጨደዳ ጉዕዘአን ዝኸዳ ንስኻውን በቲ ዘጋጥመካ ብዶታት ኢድካ ኸይሃብካ ናብቲ ክትበጽሖ ትደሊ ምዕራፍ ተጓዓዝ። ኣብ ህይወትካ እቲ ዝበለጸ ህያብ ግዜ ምዃኑ ፈሊጥካ ግዜኻ ብውሕልነት ተጠቐመሉ። ሕልምታትካ ንድሌታትካን ናብ ግሃዲ ክትቕይር ግዜ ቐንዲ ረቑሒ ምዃኑ ኣይትዘንግዕ። ስለዚ ይጽንሓለይ ዝብል ልምዲ ኣወጊድካ ንዅሉ ኣብ ገግዚኡ ዕመሞ።
አግብ ዝበለጽ ሰላም ድሙ ደሊኻ ተኽባ ኸቢዩ ብፍላይካ ለታ ድሙ ኣቁሉ እንተዘይካል ያ ቻይና ሓርጎፅጎፅ ዘይብል ህይወት ምምናይ የዋህነት ጥራሕ እዩ። በቶም ዘጋጥሙኻ ዕንቅፋታት ቀልጢፍካ ተስፋ ኣይትቑረፅ። ብህይወት ክሳዕ ዘለኻ ካብ ጸገም ሙሉእ ብምሉእ ናጸኽ ትኸውን ኣይትሕሰብ። እቲ ቐንዲ ጥበብ ናይ ዓወትን ሓጐስን ነተማ ቅድመኻ ዝግተሩ ብድሆታት እንዳፈታሕኻ ጉዕዞ ምቕጻል እዩ። ብተወሳኺ ነቲ ዘጋጥመካ ጸገም በትሕማቕ ሸነኹ ጥራሕ ኣይትረአዮ። ምናልባት ዝበለጸ ዕድላት ዘለዎ ብዙሓት መዓጹ ይኸፍተልካ ይኸውን መን ይፈልጥ። ነቲ ሑብ ዕድል ክትብርብርን ግና ብርታዕን ትብዓትን ከም ዝሓተካ ኣይትዘንግዕ። መን ምዃንካ ክነግረካ ምስ መን ከም ትኸይድ ንገረኒ። ምስላ ኤርትራውያን መካይድትኻ ኣብ ህይወትካ ልዑል ጽልዋ ኣለዎም። እቲ ጽልዋኻ ጽቡቕ ወይ ሕማቅ ክኸውን ይኽእል። ባህርኻ በቲ ብቐጻሊ ትሰምዖ፣ ትርእዮ፣ ትዛረቦ ወይ ትገብሮ እዩ ዝጽሎ። ባህሪ ወይ ጠባይ ከዓ ንህይወትካ ይውስኖ። ስለዚ ይዕርኽትኻ ንጹር ዕላማን እወንታዋ ተሓሳስባን ዝውንኑ ድዮም ወይስ ብኣንጻሩ? ከም ሰብ ክትዓብን ክትልወጥን ዝጸልውኻ ድዮም ወይስ ብኣንጻሩ? ሰላምን ፍቕርን ሓጐስን ክትረክብን ክትህብን ዝደፋፉኻ ድዮም ወይስ ብኣንጻሩ? ምስ ኣድጊ ዝወዓለ ብዕራይ ህላ እንተ ዘይለመደ ጥራት ለመደኻ ኣይኮነካ መካይድትኻ ብጥንቃቐ ምረጽ። ኣብ ውሽጥና ዘሎ ፍቕሪና ንኻልኦ ንልግስ። ኣልበርት ሃበርት ይጸብቕ ይኽፋ ብዘይገድስ፣ እቲ ዘለካ እምበር ዘይብልካ ኣይትህብን ኢኻ። ውሽጣዊ ጽባቐኻ ከመይ ኣሎ? ማለት ብሰላም ፍቕሪ፣ ምሕረት፣ ርኅራሀ፣ ልግሲ ዝተሰለመ ድዩ ወይስ ብጽልኢ፣ ጭጋኔ፣ ቂም፣ ሕነ ምፍዳይ፣ ሕስድና ወዘተ? ብልብኻ ኽፉእ ምሕሳብን ብጽቡቕ ናይ ካልኦት ሕማቅን እምሕዳርን ካብ ልብኻን ይእምርኻን ኣርሕቆ። ምኽንያቱ እቲ ተሓስቦን ትህቦን ኢኻ ትረክብ። ኣብ ሕማቕ ጽቡቕ የለን፣ ኣብ ስስዐ ልግሲ የለን፣ ኣብ ተንኰል መኽሰብ የለን፣ ኣብ ጭካነ ሓልዮት የለን፣ ኣብ ቅንእ ፍቕሪ የለን፣ ኣብ ቂም ሓጐስን ምሕረትን የለን። ስለዚ ውሽጣዊ ጽባቐ ካብ ዘባላሽዉ ሕማቓት ሓሳባትን ተግባራትን ረሓቕ። ጐደና ህይወት ጉዳይ ዕድል ዘይኮነስ ጉዳይ ምርጫ እዩ። ዊልያም ብራይን። ፈጣሪ ብዝያድ ልወኸ ከም ዘድልየና ማዕር ዕድላት ይህበና። ነቶም ዝውሃቡና ዕድላት ኣብ ረብሓና ነውዕሎም ዲና ኣይነውዕሎም ግና ኣብ ምርጫና ይምርኮስ። መብዛሕትና ዕድለይ ሕማቕ እዩ። ዕድልካ ዕድሉ ግና ክጽብቕ ንብል ኢና። እዚ ግና ንድኽመትና ንምሽፋን ንጥቀመሉ ዘይኮኑ ዓባህላ እዩ። ዓበይቲ ዓወታትን ሓጐስን ኣስፊሕኻ ብምሕሳብን ኣበርቲዕኻ ብምስራሕን እምበር ጸቢብ ሓሳብ ሒዝካ ኮፍ ኢልካ ብዕድል ኣይርከቡን። ስለዚ ህሉ ኩነታትካን መጻኢኻን ብኩነታታት ተሓሳስበኻን ጻዕርኻን እምበር ብዕድል ኣይውሰንን። ሓወት ማለት ብትኽክል ዋጋ ዘሎ ዕላማ ምፍላጥ እዩ። ኦረል ነትንገል ንዅላትና ዓወት ዝተፈላለየ ትርጉም ኣለዎ። ንገለና ሃብቲ ምድላብ፣ ንገለና ጥዑይ ምዃን፣ ንገለና ጽቡቕ ገዛ ወይ መኪና ምውድናን፣ ንገለና ምዉቕ ሓዳር ምውድናን፣ ንገለና ስልጣንን ተፈላጥነትን ምርካብ ወይ እውን ናብራን ህይወትን ናይ ካልኦት ምልዋጥ ክኸውን ይኽእል። ዓወት ግና ኣብ ሓደ ምዕራብ በጺሕኻ ዝቋረጽ ስለ ዘይኮነ በዞም ኣብ ላዕሊ ዝተጠቕሱ ጥራሕ ዝግለጽ ኣይኮነን። ብሕጽር ዝበለ ዓወት ባህሪ እዩ። ብዘይ ጽቡቕ ጠባይ ወይ ባህሪ ንጹር ዕላማ ኣይህሉን። ብዘይ ዕላማኻ ቀጻልነት ዘለዎ ዓወታት ክትጓናጸፍ ኣይትኽእልን። ከምኡ እውን ብዘይ ጠባይ ንዓወታትካ ብዝግባእ ክትዕቅኖን ከተስተማቕሮን ኣይትኽእልን። ብሰንኪ ዘለዎም ሕማቕ ጠባይ ዓወትን ዕግበትን ዝሓረሞም ብዙሓት እዮም። ዋላ እንተ ተዓወቱ መልኣት ዘለዎ ሓጐስን ዕግበትን ኣይስምዖምን። ስለዚ ነቲ ኣብ ውሽጥኻ ዘሎ ድርኺት ብቕዑን ቅኑዑን ዋጋ ኸፊ ኢልካ ናብ ኩንነት ክትቕይሮ ኸለኻ ዓወት ይበሃል። ነቲ ኣምላኽ ዝዓደለና ጸጋታት ወይ ተውህቦ ክነለልዕ ንኽእል ነርና ሃብታማትን ሓጉሳትን ንኾንና። ዴል ካርኒየር። ነፍሲ ወከፍ ሰብ ፍሉይን ድንቅን ስለ ዝኾነ ፍሉይ ተውህቦ ኣለዎ። ተውህቦ ማለት ፍሉይ ክእለት ወይ ብቕዓት ኮይኑ ንሓደ ነገር ብቐሊሉ ኸተተግብሮ ይሕግዘካ። ንነፍስና ብዝግባእ ስለ ዘይንፈልጣን ከምኡውን ንኻልኦት ክንመስል ስለ ንጽዕር
ዘለና ተውሁ ኸይፈለጥናዮን ካይተጠቐምናሉን ይባኽን መብዛሕትና ንዓና ንኻልኦትን ዝኸውን እኹሉን ትርፉን ተውህቦ ኸለና ናትና ገዲፍና ናይ ካልኦት ንምነ እስኪ ኸሓተካ ናተይ ተውህቦ እንታይ ኢልካ ንነብስኻ ሓቲትካያ ትፈልጥሎ ንስኻ እውን ሓደ ካብቶም ንተውህቦም ዓቢጦም ዝነብሩ ሰባት ካይትኸውን ካብ ድቃስካ ተበራበር ተውህቦኦም ዘይፈልጡ ሰባት ንሕይወቶም ኣቃይሽዮም ስለዚ ሕጉስን ዕውትን ምዃን ንዕድል ጉዳይ ዘይኮነ ነቲ ዘለካ ተውህቦ ኣለሊኻ ኣብ ረብሓኻን ረብሓ ዝብኻን ምውዓል እዩ ብዙሓት ድንቂ ስራሓት ሰሪሖም ህይወቶምን ህይወት ብዙሓት ክልውጡ ዝኽእሎም ዕቑር ጸጋ ሒዞም ናብ መቓብር ዝወርዱ ብዙሓት ምዃኖም ፈሊጥካ ሕጂ እውን ተባራበር ስለዚ ኩላትና ዘይበርበርናይ ሕቡእ ውሽጣዊ ወርቂ ኣለና ብሰንኪ ሕማቕና ኸዓ ሃብታማት ኮለና ድኻታት ንኸውን ሕጉሳት ክንከውን ዝግባአና ንጉሂ እቲ መሰረታዊ ጸገም ከዓ ዘይንስኻ ክትመስል ምጻዕር እዩ ንስኻ ንስኻ ምዃንካ ደስ ይበልካ ንስኻ ፍሉይን ድንቅን ፍጥረት ኮንካ ፍሉይ ተውቦ ኸዓ ኣለካ ስለዚ ንነብስና ምስ ንመስል ኢና ዘለና ሕቡእ ተውህቦ ኣለሊና ኣብ ረብሓና ነውዕሎ ኣነ ዕውት ሰኣሊ ንምዃን ዕርክንደይ ኣበርትዒ ከም ዝሰራሕኩ ሰባት እንተ ዝፈልጡ ክሳብ ክንዚ ንስራሕተይ ኣይመድነቕዎምን ነይሮም ሚካኤል ኣንጀሎ ዘለካ ዓቕሚ ፍልጠት ክእለት ግዜ ዕድላት ሕልሚ ጽፉፍ መጽናዕቲ ውጥንን ብተግባር እንተዘየሰኒኻዩ ዋጋ የብሎምን ነቶም ክትበጽሖምን ክትረኽቦም ደሊኻ ዘለኻ ግቡእ ዋጋ ክፈለሎም ዋጋ ኻይከፈልካ ብናጻ ዝርከብ የለን ክንድቲ ዝኸፈልካይ ዋጋ ኢኻ ዓወት ትጓናጸፍ ቀጻልነት ዘለዎ ዓብ ጻዕሪ ናብ ዓበይቲ ዓወታት የሰጋግረካ እቶም ሕጂ ተድንቖም ዘለኻ ዕውታት ሰባት ተጸሚሞምን ተጻዊሮምን ከቢድ ዋጋ ኸፊሎም እዮም ኣኽሊል ዓወት ደፊኦም ጥጡሑን ሓርጐጽጐጽ ዘይብሉ ጉዕዞ ተጓዒዝካ ናብ ፍጹም ዓወት ክትበጽሕ ኣይትጸበ ዝኸበርኩም ተኸታተልቲ ንለማዓንቲ ሒዘልኩም ዝቐረብኩ ነዚ ይመስል ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ኣብቲ ዘዘለኹሞ ሙሉእ ሰላምን ጥዕናን ዓወትን ኣሳልጦ እንዳተመነኹ ንሃገርናን ህዝብናን ጐረባብትናን ከዓ ሰላምን ፍቕርን ሓድነትን የውርደልና ቻው ሰላም ቅነ